ዝቐጸለ ግጥማት ሻምፒዮን ኩዕሶ እግሪ ሱፐር ዲቪዥን ኤ ዞባ ማእከል፣ ኣርባዕተ ኣስመራ ቦኽሪ ዓወት ክትጓናጸፍ እንከላ፣ ቀይሕ ባሕሪ ንኻልኣይ ግዜኣ ኣከታቲላ ማዕረ ወጺኣ። ድሕሪ ናይ ሓደ ዓመት ብኩራት ናብዚ መድረኽ ዝተመልሰት ኣርባዕተ ኣስመራ ምስ ኩባንያ ሰምበል ተጻዊታ። ናይ ቅድሚ ዕረፍቲ ጸወታ እዘን ጋንታታት ሸቶ ከይተመዝገቦ ድሕሪ ምሕላፉ፣ ጽቡቕ ምንቅስቓስ ከርኢ ዝወዓለ ተጻዋቲ ኣርባዕተ ኣስመራ ኣሚናዳብ ብስራት ኣብ መበል 64 ደቂቕ ብጸጋማይ ክንፊ ንተጻዋቲ ሰምበል ኣሽኪዑ ክሓልፍ ኣብ ዝፈተነሉ ናጻ ቅላዕ ረኺቡ። ከብካብ ዳዊት ብዝገበራ ክሮስ ድማ ሜሮን ክፍለ መሪሕነት ዘትሓዘቶም ሸቶ ኣመዝጊቡ። ሜሮን 10 ደቂቕ ጸኒሑ ንዕኡ ንጋንትኡን ካልኣይቲ ሸቶ ደገመ። በዚ ድማ እታ ኣብ ማእከላይ ሰሙን ምስ ቀይሕ ባሕሪ ነጥቢ ዝተማቐለት ኣርባዕተ ኣስመራ ንኩባንያ ሰምበል 2-0 ስዒራ ፈላሚ ዓወት ናይዚ ዓመት ከተስተማቕር በቒዓ። ስዒቡ ግጥም ቀይሕ ባሕርን ዕዳጋ ሓሙስን ተኣንጊዱ። ሻምፒዮን ናይ ዝሓለፈ ዓመት ቀይሕ ባሕሪ መሪሕነት ንምትሓዝ ክትመጣጠር፣ ዕዳጋ ሓሙስ ናይ ዘይተሰዓርነት ክብራ ብምዕቃብ ነጥባ ናብ 10 ክብ ከተብል ዘኽእል ነይሩ። ቀይሕ ባሕሪ ኣብ ካልኣይ ደቂቕ ብናሆም ሓድጉ ሸቶ ክተመዝግብ ኣይተጸገመትን። ኮይኑ ግን ተጻወትቲ ዕዳጋ ሓሙስ ኣብ ዘጥቅዕሉ እዋን ተኸላኻላይ ሙሴ ርእሶም ኣብ ክሊ ልዳት ንሜሮን ኣካሉ ብምሕንካሉ ፍጹም ቅላዕ ተኣዘዘ። ዝሓለፈ ዓመት ኣብ ልዕሊ ኣልታሕሪርን ቀይሕ ባሕርን ካብ ርሑቕ ድንቂ ሸቶታት ዘመዝገበ ፊልሞን ጥዑምዝጊ ናብ ረብሕኦም ብምቕያሩ ድማ ዕዳጋ ሓሙስ ተመዓራርያ። እንተኾነ ኣብ መበል 45 ደቂቕ ሕጊ ዳግመ ምጅማር ጸወታ ንዝጠሓሰ ኣስመሮም ሃይለ ብቐይሕ ካርድ ብምኽሳራ ኣብ ካልኣይ እብረ ብ10 ተጻወትቲ ክትሳለ ተቐሲባ። ቀይሕ ባሕሪ ዋላ እኳ ፈተነታት ተካይድ እንተነበረት፣ ተጻወትቲ ዕዳጋ ሓሙስ ኒሕ ዝሰነቑን ክመስሉ ንዝተፈጥረ ሃጓፍ ብምሽፋን ልዳቶም ከድፍሩ ፍቓደኛታት ብዘይምንባሮም ጸወታ 1-1 ተዛዚሙ።